إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله فصلاة ربي وتسليماته عليه وعلى آله وصحبه وسلم أجمعين يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون أما بعد أخبركم أحوات أخبركم أحد السلام عليكم ورحمة الله وبركاته لومي إن شاء الله تعالى حديث مبل 33 كاب أحاديث 40 النووية كنوسدنا إن شاء الله تعالى الحديث 33 عن ابن عباس رضي الله عنهما أن رسول الله صلى الله عليه وسلم قال لو يعطى الناس بدعواهم لادعى رجال أموال قوم ودماءهم ولكن البينة على المدعي واليمين على من أنكر إذا حديث زي يبل النبي صلى الله عليه وسلم كمزي يبلو ደቂ ሰብ በቲ ዝብልዎ ዘረባ ወይ ከዓ በቲ ዝብልዎ ክሲ እንተ ደኣ እወሃቡ ነይሮም ኮይኖም ብዙሓት ሰባት ዘይናቶም ገንዘብን ዘይናቶም ደምን መሓተቱ ነይሮም ግን ከሳእሲ ጭብጢ ወይ መርትዖ ንኸምፅእ ግዴታ ይኸውን ከምኡ ውን ክሲ ዝነፀገ ክምሕል ይግደድ ኢሎም እነቢዩ صለ ላሁ ዓለይ ወሰለም እዚ ብሕፅር ዝበለ ትርጉም ናይ ዚ ሓዲስ ክኸውን እከሎ እንሻ ላ ነዚ ሓዲስ እዚ ኣስፋሕ ኣቢልና ክንትንትኖ ኢና እዚ ሓዲስ እዚ ካፍቲ መሰረታት ናይ ፍርዲ ውሳነ ክትህብ ከለኻ ትብሎ እቲ ሒዝካዮ እትኸይድ ወይ ከዓ መሰረት ኮይኑካ ዓይንኻ ክረሕቕ ዘይብሉ ወይ ከዓ ካብ ኣእምሮኻ ክረሕቕ ዘይብሉ ሓዲስ ይኸውን ማለት እዩ። ምክንያቱ ባእስን ምስዕሓብን ክርከብ እንከሎ ነዚ ሓዲስ እዚ ክትጥቀመሉ ትኽእል። ስለዚ ኢማም ነወዊ ይብል እዚ ሓዲስ እዚ ዓብዪ መሰረት ዓብዪ ቐንዲ ካብቲ ናይ ሸርዒ እስልምና ካብቲ ናይ ፍርዲ መሰረት እዩ ይብል ማለት እዩ። ምክንያቱ ደቂ ሰብ ንለሕዶም ክፍረዱ ከለዉ መሰሎም ምእንቲ ንኽሕሎ ፍትሒ ንኽቐውም ከምኡ ውን ኩሉ ንናቱ ምእንቲ ክወስድ እዚ ሓዲስ እዚ ከም ግቡእ ክንቅየለሉ ይግባእ። ጠብዓ እዚ ሓዲስ እዚ ይብል እቲ ከሳሲ ክኸስስ እንከሎ ግዴታ ጭብጢ ከምፅእ ኣለዎ ወይ መርትዖ ክቕርብ ኣለዎ። እዚ መርትዖ እዚ በባይ ዓይነት እዩ ግን ሓደ ካፍቲ መርትዖታት ዝጥቀሞ ማለት ጭብጢ ኮይኑ ንዕኡ ሓቀኛ ከም ምዃኑ በዓል ሓቂ ከም ምዃኑ ዘብቅዖ ንኣብነት ምስክር ከቕርብ እንከሎ ማለት እዩ። ምክንያቱ እዚ ምስክር እዚ ነቲ ሓቂ ኣበይ ከም ዘላ እዚ ምስክር እዚ እንደገና ምስቲ ናቱ ጥርዓን ምስቲ ናቱ ክሲ ተደሪቡ ከም መርትዖ ኮይኑ ክቐርብ እንከሎ ነቲ
ቃል ናቱ የትረሉ ማለት እዩ ነቲ ዝብሎ ዘሎ ዘረባ እውን ናብ ሓቂ የብቅዖ ማለት እዩ። ስለዚ እዚ ቃል መስካሪ ዓብ ግደ ኣለዎ ማለት እዩ ነቲ ጉዳይ ናብ ሓደ ዓይነት ውሳነ ንኸብፅሖ። ስለዚ ሸሃዳ ወይ ከዓ ምስክርነት ክበሃል ከሎ ናይ ዓይኒ ምስክር ክበሃል እከሎ ኩሉ ግዜ መን እዩ ዝምስክር? ዝረኣየን ዝወዓለን ዝሰምዐን እዩ ዝምስክር ዝኣ እምበር ስቑኢልካ ዝኾነ ሰብ ኣይኮነን ዝምስክር ማለት እዩ። ስለዚ እዚ ሓደ ዓይነት ካብቲ ናይ መርትዖ ክኸውን እከሎ እንሆ ኣብዚ ሓዲስ እዚ ከምዚ ዝረኣናዮ እቲ ከሳሲ መርትዖ ከቕርብ ተባሂሉ ኣሎ። መርትዖ ናቱ ድማኒ ሓደ ካፍቲ መርትዖታት ምስክር ይኸውን። ምስክር ንገዛ ርእሱ እውን ኣብቲ ክሲ በበይኑ ዓይነት እዩ። ኣብ ሽርዕ እስልምና እንተ ዳ ርእናዮ ኩሉ ነናት ኣለዎ ማለት እዩ። ንኣብነት እቲ ጉዳይ ወይ ከዓ እቲ ናብ ፍርዲ ቐሪቡ ዘሎ ጉዳይ ዓይነት ገበን እንታይ ከም ምዃኑ ተረኣዩ እንታይ ዓይነት ምስክር ከም ዘድልዮ ሓደ ድዩ ክልተ ድዩ ሰለስተ ድዩ ርዓተ ድዩ እዚ ሕጂ ኣብ ሸርዒ እስልምና ተፈላለየ መሰኻኽር ይደሊ ማለት እዩ። ንኣብነት ኣብ ናይ ዝምውና መሰኻኽር ክቐርቡ እንተ ደኣ ኮይኖም ማለት እዞም ሰባት እዚኦም ንሓደ ሰብ ወይ ከዓ ንሓንቲ ጓል ኣንስተይቲ ብዝምውና ጠርጢርና ኢሎም እንተ ደኣ ከም ዘምዎት ከሲሶም መሰኻኽር ክቐርቡ ኣለዎም ወይ ከዓ እንተ ሓደ ሰብ ከሲሱ መሰኻኽር ክቕርብ ኣለዎ። እዞም መሰኻኽር ሓደ ጥራይ ኣይኮነ ክልተ ጥራይ ኣይኮነ እንታይ ደኣ ክሳዕ ኣርባዕተ ክኸውን ግዴታ ይኸውን ማለት እዩ። يقول الله سبحانه وتعالى واللاتي يأتين الفاحشة من نسائكم فاستشهدوا عليهن أربعة منكم فاستشهدوا عليهن أربعة منكم وقال الله سبحانه وتعالى والذين يرمون المحصنات ثم لم يأتوا بأربعة شهداء فاجلدوهم ثمانين جلدة እዘን ምሰኻኽር እንተ ደኣ ኣብ ናይ ጉዳይ ዝምውና እንተ ደኣ ኮይኑ ኣርባዕተ መሰኻኽር ክቐርቡ ኣለዎም ኣርባዕተ ሰብኡት ማለት እዩ። ናይ ደቂ ኣንስትዮ እውን ኣይቅበልን እንታይ ኣርባዕተ ሰብኡት ክምስክሩ ኣለዎም። ሊዛሊክ ኣላ ስብሓን ወተዓላ ኣርባዕተ መሰኻኽር ወይ ክቐርቡ ኣለዎም እንተ ደኣ ሓደ ሰብ እውን ክሲሱ ኣርባዕተ መሰኻኽር ክቐርብከም ዘሎ ኣብዘን ዝቐረአናየን ኣያታት ብዛዕባ ጉዳይ ናይ ዝምውና ቀሊል ነገር ስለ ዘይኮነ እዚ ነገር እዚ እውን ምናልባሽ በቲ ክሲ መቕፃዕቲ ክወርዶ ስለ ዝኾነ እቲ መቕፃዕቲ ኣብ መግረፍቲ ኮይኑ ወይ እውን እንተ ዳኣ ዘይተመርዓዊ ኮይኑ ወይ እውን ኣብ መቕተልቲ ክበፅሕ ስለ ዝኽእል እዚ ስለ ዝኾነ ኣላ ስብሓን ወተዓላ ነዚ ጉዳይ እዚ እቲ ምስክርነቱ ክሳዕ ክንዲዚ ኣኽቢድዎ ማለት እዩ። ብሓደ ብክልተ ብሰለስተ ጥራይ ኣይኮነ እንታይ ደኣ ናብ ኣርባዕተ መሰኻኽር ክርከቡ ከም ዘለዎም ኣላ ስብሓን ወተዓላ ሓቢሩ። ካልኣይ ዓይነት ገበናት እውን እንተ ደኣ ናይ ስርቄ ጉዳይ ኮይኑ ናይ መስተ ምስታይ፣ ናይ መቕተልቲ፣ ናይ ምፅራፍ ዝኣመሰለ እንተ ደኣ ኮይኑ ማለት ኣብ ሽርዕ እስልምና ሕዱድ ዘለዎ ማለት እዩ። ሕዱድ ማለት መቕፃዕቲ ናይ ኣብ ኣዱንያ መቕፃዕቲ ዘለዎ ማለት እዩ። እዚ ነገር እዚ ኣላ ስብሓን ወተዓላ ወላ ክልተ መሰኻኽር እንተ ደኣ ኣለዉ ኮይኖም እኹል ከም ምዃኑ ኣላ ስብሓን ወተዓላ የቁል ወኣሽሂዱ ዘወይ ዓድልን ምንኩም ወኣሽሂዱ ዘወይ ዓድልን ምንኩም ክልተ መሰኻኽር ኣቕርቡ ኢሉና ኣላ ስብሓን ወተዓላ። ስለዚ ክልተ ሰብኡት መሰኻኽር ኣብዚ ጉዳይ ዝኽርከቡ ኣለዎም። ከምኡ ውን ናይ ደቂ ኣንስትዮ ኣብዚ ጉዳይ እዚ እቱ ኣይኮነን ምስኡ እቱ ዝኾነ ውን ይብሉ ዑለማ። ናይ መርዓ ናይ ፍትሕ ጉዳይ እውን መሰኻኽር ክልተ ሰብኡት የድልዩ ይብሉ ዑለማ። ስለዚ እዚ ዓይነት እዚ ጉዳይ እንታይ ይኸውን ማለት እዩ? መሰኻኽሩ ክልተ ሰብኡት እኹላት ይኾኑ። ስለዚ እቲ ቀዳማይ ኣርባዕተ ርኢና ማለት እዩ ናይ ዝምውና ጉዳይ እንተ ደኣ ኮይኑ ካልኣይ ጉዳይ እውን ናይ መቕተልትን ናይ ስርቅን ናይ መስተን ናይ ምፅራፍን ናይ ኒካሕ ማለት ናይ መርዓን ናይ ፍትሕን እንተ ደኣ ኮይኑ
እዚ ክልተ መስኻኽር ይኣኽልሉ ማለት እዩ። ሳልሳይ ዓይነት እውን ኣሎ ጉዳያት ብዛዕባ ናይ ሸቐጥ ናይ ልቓሕ ናይ ክራይ ከምዝኣመሰለ ጉዳይ ናይ ገንዘብ ናይ ማላዊ ጉዳይ እንተ ደኣ ኮይኑ ግን ወይ ክልተ መሰኻኽር ክልተ ሰቡት ይኾኑ ወይ እውን ሓደ ሰብኣይን ክልተ ደቂ ኣንስትዮን ክኾና እውን ይፍቀድ ማለት እዩ። ማለት ምስቲ ሓደ ሰብኣይ ክልተ ደቂ ኣንስትዮ ክህልዋ ከለዋ የቁል ላ ስብሓን ወተዓላ ኣብ ሱረት ልበቀራ تدارينا آية الدين يقول الله سبحانه وتعالى واستشهدوا شهيدين من رجالكم واستشهدوا شهيدين من رجالكم فإن لم يكونا رجلين فرجل وامرأتان ممن ترضون من الشهداء أن تضل إحداهما فتذكر إحداهما الأخرى. إذن كلتا مسخاخر كابتم أسبقتكم مالت دك تبعتيو كاباخم كلتا يمسكرو انت زي ترخبو دماني حالة واتبعتك مس كلتا دك أنستيو خينومون يمسكرو إيوم إذا حجي قدينا يمتاك خون كله قدينا يمالنا يجنزب خون كله ከተመስከር ከለኻ ክትለቀሕ ክትሸይጥ ክትልውጥ እንከለኻ ወስያ ክትገድፍ እንከለኻ ናይ ገንዘብ እንተ ደኣ ኮይኑ እዚ ሕጂ ከምዚ ይኸውን ማለት እዩ። ራብዓይ ዓይነት እውን ኣሎ ናይ ጉዳይ ናይ ምጥባው እንተ ደኣ ኮይኑ ናይ ምውላድ ናይ በካራ ማለት ጓል ምዃናን ዘይምዃናን ናይ ጓል ንሰይቲ ብማዕና ማለት እቲ ጉዳይ ብጀካ ደቂ ኣንስትዮ ዘይርኤዑ እንተ ደኣ ኮይነን ኣብዚ ምስክር ናይ ደቂ ኣንስትዮ ጥራይ ይቕበል ማለት እዩ። ስለዚ እቲ ጉዳያት ናይ ደቂ ኣንስትዮ እሰን ጥራይ ዝውዕሎኦን ዝርኦን እንተ ደኣ ኮይኑ ግዴታ ወተባዕታይ ክምስክር ኣለዎ ኣይበሃልን እዩ። እንታይ ደኣ እተን ደቂ ኣንስትዮ ባዕለን ተመስከረኦ እኹል ይኸውን ማለት እዩ። ወላ እውን ሰብኣይ ኣይሃሉ ምስአን ወላ እውን ሓንቲ ትኹን እውን ምስክርነታ ቅቡል ክኸውን ይኽእል እዩ። ዓን ዕቅበታ ብን ልሓርት ቃል ተዘወጅቱ እምራአ ፈጃአትና እምራአቱ ሰውዳ ፈቃለት ኣርضዕትኩማ ፈአተይቱ ነቢያ صለ ላሁ ለይህ ወሰለም ፈቁልቱ ተዘወጅቱ ፍላነተ እብነተ ፍላን ጃአትና እምራአቱ ሰውዳ ፈቃለት ሊ إني قد أرضعتكما وهي كاذبة فأعرض عنه فأتيته من قبل وجهه قلت إنها كاذبة قال كيف بها وقد زعمت أنها قد أرضعتكما دعها عنه ففارقها عقبة ونكحت زوجا غيره. أبز حديث زي أنت عايز من زلو عقبة ابن الحارث زبهل ይብል ኣነ ሓደ ግዜ ሓንቲ ሰበይቲ ተመርዕየ ዝተመርዓ ኸዋ ሓንቲ ሰበይቲ ፀላም ሰበይቲ መፅያ ትብለኒ ኣነ ንዓኻን ነዛ ሰበይትኻን ኣጥቢወኩም እየ። ስለዚ ክልቲኹም ኣሕዋትኹም ክትመርዓውስ ኣይግባእን እዩ ኣይፍቀድን እዩ ኢላ ተዛሪባትኒ ከምዚ ስበለትኒ ተኺለና መን ኸይድ ይብል ናብ ነቢና ሙሓመድ صለ ላሁ ዓለይ ወሰለም ከይደ ይብል ናብ ነቢና ሙሓመድ ስ ሰለም ከይደ ያ ረሱላ ላህ ኣነ ንክስቶ ጓል ክስቶ ተመርዐያ ግን ሓንቲ ሰበይቲ ፀላም ሰበይቲ መፅያ ኣነ ኣጥቢወኩም እየ ኢላህና ኣነ ድማ እዛ ሰበይቲ እዚኣ ኣመንኳን ሓሳዊት እያ መስለኒ ትሑስ እያ ዘላ ኢሉ ነቢና ሙሓመድ ስለ ሰለም ተዛሪቦ ፈነቢ ስለ ላ ሰለም ገፆም ንንዮ ገይሮም ማለት እዩ ዝግዘረባ ምስ ተዛረቦም ይብል ናብ እቲ ገፆም ዝለወጡሉ ወገን መፅአ ድማ እንደገና ተዛሪበዮ ንረሱ ሰለም ያ ረሱላ ላ እንሃ ካذባ እዚኣስ ሓቂ ኣይኮነትን ሓስያ እያ ኢለ እንደገና እውን ተዛሪበዮ ነቢ صለ ላه ለ ሰለም ቃል ከይፈ ብሃ ወቀድ ዘዓመት ኣነሃ ቀድ ኣርضዓትኩማ ዳዕሃ ዓንክ እዛ ሰብ እዚኣ ካብ ተዛረበት ኣጥቢኦኩም እያ ካብ በለት በቃ እታ ተመርዒኻያ ዘለኻ ሰበይቲ ግደፋ ፍትሓ እያ ማለት እዩ። ፋረቅቱሃ ይብል እዚኣ ምስ በለኒ ነቢ ስለ ላ ሰለም ምስ በሉኒ ገዲፈያ ብድሕሪ ድማኒ ካልእ ሰብ ትመርዕያ ይብል
فإذ እንታይ ዘርእየና ዘሎ ዚ ሓዲث እዚ እዛ ሰበይቲ እዚኣ ንበይና ካልኣይ ምስክር ኣምፅ መንጥኡኪ ከይተባህለት እንከላ በቲሳ ዝበለቶ እነቢ صለى الله عለه ወሰለም እንታይ ገይሮማ ማለት እዩ ዘረባኣ ተቐቢሎሞ ወላ እውን ሓንቲ እንከላ ግዴታ ጭብፂ ኣምፅ ወይ ከዓ ካልአይቲ ምስክር ሳኺ ወይ እውን ካልኣይ ሰብኣይ ኣምፅ ኣይበልዋ ነቢ ስ ሰለም እንታይ ደኣ ዘረባኣ ተቐቢሎማ ማለት እዩ ወላ እውን ሓንቲ ምስክር እንከላ እዘን በይና ክበሃል እንከሎ ወይ ከዓ ምርትዖ ክበሃል እንከሎ እንታይ እዩ እቲ ኣብ ኢድ ከሳሲ ዝርከብ ጭብጢ ማለት እዩ ነቲ ጉዳይ ክፍረድ እንተ ደኣ ኮይኑ ንዕኡ ንክፍረደሉ እነቢ ስለ ላሁ ዓለ ወሰለም ሓደ ግዜ እውን ሓደ ከሲሱ ምስ ቀረበ እነቢ ስ ሰለም እንታይ ኢሎሞ ሻሂዳካ ኣበይ ኣለዉ ቶም መሰኻኸርካ ኢሎም ሓቲቶምሞ ማለት እዩ ስለዚ እንተ ደኣ ምርትዖ ኣቒቡ ከሳሲ ኩሉ ግዜ እቲ ጉዳይ ይረትዖ ማለት እዩ ንዕኡ ይወሃብ ስለምንታይ ኣብ ሽርዒ እስልምና ከሳሲ ምርትዖ ከቐርብ ኣለዎ ወይ ጭብጢ ከቐርብ ኣለዎ ንኽረትዕ ዝተባህለ ምኽንያቱ እዚ ኸሳሲ እዚ ክኸስስ እንከሎ እቲ ዝብሎ ዘሎ ክሲ እቲ ዝጠርዖ ዘሎ ጥርዓን እንተ ደኣ ርእናዮ ርኡይ ነገር ኣይኮነን ማለት ኣብ ቅድሚ እቲ ፈራዳይ ዝረአ ነገር ኣይኮነን ስለዚ ኣነ ከምዝን ከምዝን ኣለኒ ክብል እንከሎ እንታይ ኣሎ ጭብጥኻ እዩ ዝበሃል ማለት እዩ ምክንያቱ እቲ ዝጠልቦ ዘሎ እቲ ዝሓቶ ዘሎ ነገር ኣብ ኢዱ የለን እቲ ዝዛረቦ ዘሎ ድማ ቅድሚ ሕጂ ፍሉጥ ኣይኮነን ነይሩ ሕጂ ከም ዘይተፈልጠ ነገር ንኽፍለጠሉ እዩ ዝደሊ ዘሎ ማለት እዩ ዘየሎ ነገር ንዕኡ ንክኾነሉ እዩ ዝደሊ ዘሎ ስለዚ እንታይ ይሕተት ማለት እዩ ግዴታ በይና መርትዖ ንኸቕርብ ይሕተት ማለት እዩ ስለዚ ነዚ ነገር እዚ ንኽረአ ንኽርከብ መርትዖ እንታይ ኣለካ ይበሃል ስለዚ እዚ መርትዖ ዝኽቐርብ እንከሎ ሽዑኡ ጭብጢ ኮይኑ ነቲ ጉዳይ ንኽረትዖ ንኽወሃቦ ዕድል ይህልዎ ኩሉ ግዜ እውን ኣብቲ ሸርዒ እስልምና እቲ ከሳሲ ብመርትዖ ክቐርብ እንከሎ ኩሉ ግዜ እታ መርትዖ ናቱ ቅብልቲ ትኸውን እታ መርትዖ ናቱ ሙድዒ ዓለይህ ማለት እቲ ከሳሲ ኩሉ ግዜ መርትዖ ክቐርብ እንከሎ ኢልና እቲ ሒዝዎ ዘሎ መርትዖ ኩሉ ግዜ ካብቲ ተኸሳስ ዘቕርቦ ዘሎ ምርትዖታት ካብኡ ዝለዓለ እዩ ወይ ከዓ ቀዳምነት ኣለዎ እዚ ክበሃል እንከሎ ከሳሲ ናብ ቓዲ ወይ ከዓ ናብ ፈራዲ መፅኡ ጉዳይ ናቱ ምስ ኣቕረበ ኩሉ ግዜ እቲ ቓዲ ወይ ከዓ እቲ ፈራዳይ ንመን እዩ ዝሓትት ማለት እዩ ነቲ ተኸሳሲ እዚ ዝሰምዖ ዘለኻ ክሲ ወይ ከዓ እዚ ከሳሲ ዝብሎ ዘሎ ጉዳይ ትእመነሉ ዲኻ ኣይትእመነሉን እንታይ ትብል ይብሎ ማለት እዩ እንተ ተኣሚኑ እታ ጉዳይ ተጨሪሳ ማለት እዩ ምክንያቱ ንግዛእ ርእሱ እቲ ሓደ ሰብ እንተ ደኣ እወ ኢሉ እዚ ነገር እዚ ሓቂ ኢሉ እንተ ደኣ እዕትራፍ ገይሩ እዕትራፍ ናቱ ወይ ከዓ እቲ ናቱ ምእማን በዚ ይጭረስ ማለት እዩ ግን እንተ ደኣ እዚ ዝበሃል ዘሎ ሓቂ ይኮነን ኢሉ እንተ ደኣ ነፂግዎ ሽዑ እቲ ቃዲ ወይ ከዓ እቲ ፈራዲ ፈራዳይ ነቲ ከሳሲ እንታይ መርትዖ ኣለካ መርትዖኻ ኣቕርብ ይብሎ ምክንያቱ ቅድሚቲ ምሕታቱ ነቲ ተኸሳሲ መርትዖ ኣይሓቶን እዩ ስለምንታይ ምናልባሽ እቲ ተኸሳሲ ይእመን ይኸውን እተ ተኣሚኑ ኸላስ ቲዝዓበየ መርትዖ ምእማን ናይ መን እዩ ናይቲ ተኸሳሲ ይኸውን እንተ ደኣ ነፂቡ ግን እዚ ነገር እዚ ሓቂ ይኮነን ኢሉ እንተ ደኣ ዘይተቐበሎ ግን ሽዑ ካብ ተራዒ ማለት ካብ ከሳሲ እንታይ ይሕተት መርትዖ ንኸቐርብ ይሕተት ማለት እዩ ሽዑ እንተ ደኣ እታ መርትዖ ቅብልቲ ኮይና ወይ ከዓ እታ ተድልየ መርትዖ እንተ ደኣ ኣቕሪብዋ እቲ ቃዲ ወይ ከዓ እቲ ፈራዳይ ነታ ጉዳይ ይፈርደሉ ማለት እዩ እንተ ደኣ ከቐርብ ዘይከኣለኸ ማለት መርትዖ ከቕርብ ኣይከኣለን እዚ ሰብ እዙ
ኣብ ኢዱ መርትዖ የለን ናበይ ይሓልፍ ማለት እዩ እቲ ቓዲእ ናብቲ ተኸሳሲ ይብሎ እሞ እዚ ዝኸሰካ ዘሎ ኣብ ኢዱ መርትዖ የብለ ይነበር ኣሎ ሞስኻኸ ትምሕል ዶ እዚ ዝብሎ ዘሎ ሓቂ ከምዘይኮነ ኢሉ ይሓቶ ማለት እዩ ፈልቃዲ ኣብዚ ሰዓት እዚ እንታይ ሓትት ማሕላ ይሓትት ማለት እዩ እንተ ደኣ ምሒሉ በቃ እቲ ተኸሳሲ እንተ ደኣ ምሒሉ ናፃ ይወፅእ ማለት እዩ እታ ጉዳይ እውን በዚ ትጭረስ ማለት እዩ ኣን ነቢ ለ ላه ለ ሰለም ከምቲ ዝጠቐስናዮ ነቲ ከሳሲ ኣለከ በይና ይብሎ ነይሩ ማለት ሓደ ሰብ ከሲሱ ክመፅእ ከሎ በይና ኣለካ ዶ መርትዖ ኣለካ ዶ መስኻኽር ኣለውካ ዶ ኢሎም ነቢ ስ ሰለም ይሓትዎ ነይሮም ኣይ የብለየ እንተ ደኣ ኢሉ እሞ ካብኡ ካብቲ ተኸሳሲ ተሪፉ ዘሎ ክምሕለልካ እዩ እንተ ደኣ ምሒሉ ካብኡን ላዕሊ ትጠልቦ የብልካን ይብልዎ ነይሮም ማለት እዩ ስለዚ ቀዳምነት መን እዩ ዝወሃብ እቲ ኸሳሲ ይወሃብ ማለት እዩ ቀዳምነት ንመን እዩ ንኸሳሲ ይኸውን ማለት እዩ ምክንያቱ ንሱ እዩ ዝኸስስ ዘሎ ንሱ ከዓ እንተ ደኣ መርትዖ ቅሪቡ መርትዖ ቀዳምነት ይረክብ ከሳሲ እንተ ረኣ ኣብ ክንዲ ክልተ ምስክር ንኣብነት ሓደ ምስክር እንተ ደኣ ኣቕሪቡ እታ ጉዳይ ክልተ መሰኻኽር የድልይዋ ነይሮም ግን ክልተ መሰኻኽር ኣይረኸበን ሓደ ምስክር ጥራይ እንተ ደኣ ኣቕሪቡ ኸ እንታይ ይኸውን ሓደ ምስክር እንተ ደኣ ኮይኑ እዚ ክልተ ምስክር ዘድልዮ ሓደ ምስክር ጥራይ እንተ ደኣ ኣቕሪቡ ሃል እዚ ሓደ ምስክር እኹል ይኸውን ይኣኽዋን እኹል ኣይከውንን እዩ ኣብ ገለገለ ጉዳያት ኣብ ክንዲ እቲ ኻልኣይ ምስክር ምናልባሽ ነቲ ከሳሲ ንኽምሕል እውን ይእዘዝ እብኒ ዓባስ ረዲ ላሁ ዓንሁማ ይብል ኣነ ረሱል ስለ ላ ሰለም ቀضى ብየሚን ወሻህድ ነቢ ስለ ላه ለ ሰለም ሓደ ግዜ ርእዮም ይብል ምስክርን ብማሕላን እነቢ ስ ላ ሰለም ፈሪዶም ንሓንቲ ጉዳይ ርእዮም ማለት ክፈርዱ ከለዉ ነቢ ስ ሰለም ብዝረኣዮም እንታይ ርእዩ እዚ ሰብ እዚ ምስክር ኣቕሪቡ እዚ ምስክሩ ግን ኣብ ክንዲ ክልተ ምስክር ሓደ ስለ ዘቕረበ እነቢ ስለ ላ ሰለም ኣብ ክንዲ ተኻልኣይ ምስክር ማሕላ ትምሕር ኢሎሞ ብማሕላ እውን ፈሪዶምሉ ይብል ማለት እዩ እዚ ድማ ብዙሓት ዑለማ ከም ኢማም ማሊክ ኢማም ሻፍዒ ከምኡውን ኣሕመድ ብን ሓንበል ወእስሓቅ ወغይርህም ነዚ ጉዳይ እዚ ይቕበልዎ ማለት እዩ ኢላ ፊ ልሕዱድ ወልቅሳስ ግን ኣብ ጉዳይ ናይ ሕዱድ ማለት ኣብ ኣዱንያ መግረፍትን ወይ መእሰርቲ ወይ ከዓ ናይ መቕተልቲ መቕፃዕቲ ዘለዎ ኣብዚ ከምዚ ዝኣመሰለ ግን ቅቡል ኣይኮነን ብማሕላ ይብሉ ማለት እዩ ቃዲ ወይ ከዓ እቲ ፈራዳይ መቸም እቶም መሰኻኽር ክቐርቡ ከለዉ እንተደልዩ ከምሕሎም ማለት እንተ ደኣ ብዝያዳ ነቲ ጉዳይ ጭብጢ ዘድሉ ኮይኑ ንኸምሕሎም ይፍቀድ ማለት እዩ ንኸምሕሎም ይፍቀድ እቶም መሰኻኽር ቀሪቦም ዘለዉ ወላ እውን ከም መሰኻኽር ይቕረቡ ደኣ እምበር እዚ ፈራዳይ እዚ እንተ ደኣ ዝያዳ ጭብጢ ደልዩ ነዞም መሰኻኽር ከምሕሎም ይኽእል እዩ ማሕላ እውን መሓሊሉ ካሓቶም ይኽእል እዩ ሊኣኖ ልኢማም ኣሕመድ ሶኢል ዓን ሃذ መስኣላ ብዛዕባ እዛ ጉዳይ እዚኣ ልኢማም ኣሕመድ ንሓንበል ተሓቲቶም ፈይብሉ እኖ ዓሊ ብን ኣብ ጣልብ ነዚ ነገር እዚ ገይሮምዎ እዮም ማለት ነቶም መሰኻኽር ምስክሩ ምስ መፁ ንኽምሕሉ ሓቲቶሞም ማለት እዩ በል ልኢማም እብኒ ረጀብ ይብል ኣብ ቁርኣን እውን እንተ ደኣ ርኢና እንተ ጥርጥር ኣሎ ኮይኑ እቶም መሰኻኽር እንተ ደኣ ጥርጥሮም ኮንካ ኣብ ወስያ ንኣብነት ኣብ መገሻ ኣላ ስብሓን ወተዓላ ይብል ኣብ ናይ ወስያ ኣብ መገሻ ከለኻ እንተ ደኣ እቶም መሰኻኽር ክምስክሩ እንተ ደኣ ኮይኖም እንተ ደኣ ጥርጥር ኣሎ ኮይኑ ነቲ ጥርጥራ ምእንቲ ክጠፍእ ንኸነምሕሎም ኣላ ስብሓን ወተዓላ ኣፍቂዱልና እዩ ይብል ነዚ ጉዳይ ከም መርትዖ ዘቕረባ እውን ኣብ ሱረት ማኢዳ ዘላ ኣብ ኣያ 106 እንተ ደኣ ርኢና የቁል ላ ስብሓን ወተዓላ ያ አዩሃ ለذነ ኣመኑ ሸሃደቱ በይንኩም ኢዛ ሓضረ ኣሓደኩም ልመውቱ ሒና ልወስየት ትናን ذዋ ዓድል ምንኩም أو آخران من غيركم إن أنتم ضربتم في الأرض فأصابتكم مصيبة الموت
تحبسونهما من بعد الصلاة فيقسمان بالله إن ارتبتم لا نشتري به ثمنا ولو كان ذا قربى ولا نكتم شهادة الله إنا إذا لمن الآثمين. إذن أبزع يا زيادة رئينا الله سبحانه وتعالى كم تقصو أنت رأى شك ويترطر على خيله الله سبحانه وتعالى نخم حلو زم مسخاخر زيهم أزيز مالتي فيقسمان بالله إن ارتبتم لا نشتري به ثمنا قليلا. إذن أبناي وصية مسخاخر كبقعوا أنت رأى خيله بمحلى نخقربوا الله سبحانه وتعالى سلزاززي. إذن خادون وكأتي فردي نخهب تمزيز زلو سب فرادا إمالت نطم مسخاخر نخمحلو ويكا محالو خبلهم يفكدو إيو تخصاصي انتدعى ممحال أبي خي نابنت إلنا انتدعى كساسي مرتعو يبالليل شبتي عبيدي يبالليل إلو انتدعى تزاريبو أمونا بينا نحلف إلنا نابتي تخصاصي أمو محال أززلو زلو حق خمزيكونة إذا خصاصي خازلو زولو زربع تقصي حق خمزيكونة محال إبها لله مالتي أما تدعى أبيوخ أي محلن تدعيلو تدعي محلنيلو إذي سبزي لكع كم تأمن إيه زغطر لكع كم تأمن إيه زغطر مخنياتو ناي بحقي أتزولو زولو أنا إذا تقصي سيزولو خصي حقي كونا نزول زولو ما ዘረብኡ እዙ ሓቂ እንተደኣ ኮይኑ ብማሕላ ንፀጎ ክበሃል ከሎ ከኣቢ የብሉን። ምክንያቱ እዚ ነገር እዚ ጉዳይ ናይ ማል ናይ ገንዘብ ናይ ካልእ መሰል ስለ ዝኾነ ከምዝኣመሰለ መሰል እውን ከጥፍእ የብሉን። ናቱ ሓቁ መሰሉ እንተደኣ ኮይኑ ከምኡ ውን እቲ ዝሓትት ዘሎ መሰለ ኢሉ ቀሪቡ ዘሎ እውን ምእንቲ ዘይናቱ ንኸይወስድ ግዴታ እዚ ነገር እዚ ዋጅብ ስለ ዝኾነ ክምሕል ይግባእ ማለት እዩ። ስለዚ ኣእምሮ ዘለዎ ሰብ ኣስላማይ ፈራህ ረቢ እንተደኣ ኮይኑ ነዚ ዋጅብ እዚ ክገብሮ ይግባእ ማለት እዩ። እዚ ጠብዓ ኢማም ኣብ ሓኒፋ ኢልዎ፣ ግን ገለገለ ነገራት ኣብቶም ዑለማ ፍልልያት ኣሎ። ገለገለ ጉዳያት ምናልባሽ ዝተፈላለየ ቃላት ትረኽበሉ ትኸውን። ላኪን ግዴታ እንተደኣ በቲ ጉዳይ ርኢናዮ እውን እዚ ነገር እዚ ኣይኮነ ክብል እከሎ ዘረብኡ ሓቂ ማለት እዩ። ስለምንታይ ዘይምሕል ነገር እውን የብሉን። እንተ ምሒሉ ግን እንታይ ኢልና ማለት እዩ፣ ኩሉ ግዜ እንተ ምሒሉ ናፃ ክወፅ እዩ። እቲ ማሕላናት እውን እኹል እዩ ማለት እዩ። መሰኻኽር እውን ኣይሕተትን እዩ። መሰኻኽር ዝሕተት መን እዩ? ተኸሳሲ። ተኸሳሲ ጥራይ ማሕላ እዩ ዝሕተት። እንተ ደኣ ምሒሉ ድማኒ ኣብ መጨረሻ ንዕኡ ይፍረደሉ ማለት እዩ። ኩሉ ግዜ ጠብዓ እንታ ማሕላ ክንሪኣን ከለና ጠብዓ ካፍታ መሰኻኽር ትፈኩስ ማለት እዩ። ስለምንታይ ለኣኑ እቲ ከሳሲ ኩሉ ግዜ ዘየሎ ነገር እዩ ዝሓትት ዘሎ። ምእንቲ ንዕኡ ንኽረኽቦ ወይ ከዓ እቲ ዘየሎ ነገር ንኽትግበረሉ እዩ ዝጠልብ ዘሎ ማለት እዩ። ስለዚ እዚ ጉዳይ ዝዓብ ስለ ዝኾነ ምስክር የድልዮ። ግን እቲ ዝነፅግ ዘሎ ነቲ ዘሎ ንዕኡ እዩ ኣልበቃ ኣምር ዓለ ልኣስል ከምቲ ዘለዎ ንዕኡ እዩ ከትርፍ ዝደል ዘሎ። ስለዚ ዓብ ነገር ኣይሕተትን እዩ። ጠብዓ ዝኾነ ይኹን ሰብ እንተ ደኣ ተኸሲሱ ዓብ ይኹን ንእሽተ ይኹን መራሒ ይኹን ተመራሒ ይኹን ከይፈላለኻ ኩሎም እንተ ደኣ ተኸሲሱ መፂኡ እሞ ከዓ ነቲ ኽሲ ነፂግዎ ክምሕል ይእዘዝ ማለት እዩ። ክምሕል እንከሎ ድማኒ እቲ ቓደ ክምሕሎ ከሎ ብኣላህ ስብሓን ወተዓላ ጥራይ ክምሕል ኣሎ ማለት እዩ። ብኻልእ ክምሕል የብሉን ብኻልእ ክምሕል የብሉን። ወላ እውን ዘይ እስላማይ እንተ ደኣ ኮይኑ እዚ ሰብ እዚ ኣብ እስላማይ ቃዲ ፈራዳይ ክቐርብ እንተ ደኣ ኮይኑ እሞ ከምሕሎ እንተ ደኣ ኮይኑ ብኣላ ስብሓን ወተዓላ ክምሕል ኣለዎ ማለት እዩ። ወነቢ صለ ላሁ ዓለይሂ ወሰለም የቁል እና ላሃ የንሃኩም አን ተሕልፉ ብኣባኢኩም ፈመን ካነ ሓሊፋ ፈልየሕልፍ ብላህ አው ልየስሙት فمن كان حالفا فليحلف بالله أو ليصمت إلهم النبي صلى الله عليه وسلم. سلذي بزي الله سبحانه وتعالى بخال أن خمحل زي حرام سلزخونة زي فكر سلزخونة تمحل بالله سبحانه وتعالى خونا له مالتيو. طبعا زي محل زي طبعا بسم الله سبحانه وتعالى خون سلزخونة مخا زينا حكا
ብመሓላ ንኽትወስድ ዓብዪ ገበን ስለ ዝኾነ እቲ ቓዲ ነቲ ተኸሳሲ ከምሕሎ እንከሎ ናብ ማሕላ ከቕርቦ እንከሎ እቲ ዝብሎ ዘሎ ጉዳይ ወይ ከዓ እቲ ዝጋገየ ዘሎ ጌጋ እንተ ደኣ ዝጋገሎ ኮይኑ ዓብ ከም ምዃኑ ከጠንቅቖ ኣለዎ ማለት እዩ። መውዒዛ ክቦ ኣለዎ ማለት እዩ። ካብ ኣላ ስብሓን ወተዓላ ክፈራርህ ኣለዎ ማለት እዩ። ምክንያቱ እዛ ዘረባ እዚኣ እዛ ማሕላ እዚኣ ብሓሶት እንተ ደኣ ኮይና ብሓሶት እንተ ደኣ መሕላሎ ኮይኑ እቲ ጉዳይ ቀሊል ከም ዘይኮነ መቕፃዕቱ ኣብ ኣላ ስብሓን ወተዓላ ከቢድ ከም ምዃኑ ከብረሃሉ ኣለዎ ማለት እዩ። ويذكره بتي قال الله سبحانه وتعالى يقول الله سبحانه وتعالى إن الذين يشترون بعهد الله وأيمانهم ثمنا قليلا أولئك لا خلاق لهم في الآخرة ولا يكلمهم الله ولا ينظر إليهم ولا يكلمهم الله ولا ينظر إليهم يوم القيامة ولا يزكيهم ولهم عذاب أليم. الله سبحانه وتعالى እዞም ብማሕላታት እቶም ብቓል ኣላህ ዘይናቶም ዝደልዩ ውሑድ ናይ ኣዱንያ ረብሓ ዝገዝኡ እዞም ሰባት እዚኦም ኣላህ ስብሓን ወተዓላ ከምዛ ኣብዛ ኣያ እዚኣ ዝረአና ኣብ ዮም ኣልቅያማ ምንም ዕድል ከም ዘይብሎም ኣላህ ስብሓን ወተዓላ ፍጹም ድማ ግልፅ ከም ዘይብሎም ከም ዘይዛረቦም ከምኡ ውን ኣላ ስብሓን ወተዓላ ብእሳተ ጀሃንም ከም ዝቆፅዖም ሓቢሩና ማለት እዩ። እዘን ከምዚ ዝኣመሰለ ኣያታት እናቐረአ እዚ ቃዲ ወይ ከዓ ትፈራዳይ ከጠንቅቆ ኣለዎ ማለት እዩ። ወየቁል ነቢ ስ ሰለም መን ሓለፈ ዓላ የሚን ሰድርን የቕተጢዐ ብሃ ማል እምርእ ሙስልምን ሁወ ፊሃ ፋጅር ለቅያ ላሃ ወሁወ ዓለይህ غضባን። ዝኾነ ይኹን ሰብ እንተ ደኣ ሓስዩ ምሒሉ እሞኸዓ ማል ሰብ ገንዘብ ሰብ ምእንቲ ንክበል ዓላ ገንዘብ ኣስላማይ ንክበል ዓላ ኢሉ ሓስዩ እንተ ደኣ ሙሒሉ ኣብ ዮም ኣልቅያማ ኣላ ስብሓን ወተዓላ ተቆጢዑ እዩ ክረኽቦ። ስለዚ ዮም ኣልቅያማ ኣላ ስብሓን ወተዓላ ከይቁጣዓልካ ዘይናትካ ግለፅ ክትብል የብልካን። ስለዚ እዛ ማሕላ እዚኣ ቀላል ማሕላ ኣይኮነትን፣ ካብቲ ተኸሳሲ እያ ኩሉ ግዜ እውን ትጥለብ። ግን ምናልባሽ ኣብ ሓድሓደ ጉዳያት ኣብ ሽርዕ እስልምና ኣሎ ማለት እዩ ከሳሲ እውን ክምሕል ዝሕተተሉ ኣብ ጉዳይ ናይ ሊዓን ክኸውን ከሎ ማለት ኣብ መንጎ ሰብኣይን ሰበይትን ግርጭት ተረኺቡ ማለት ሰብኣይ ንሰበይቱ እንተ ደኣ ከሲስዋ ጠርጢርዋ ማለት እዩ ምስ ካልእ ሰብኣይ ረኺበያ ኢሉ እንተ ደኣ ከሲስዋ ኣብዚ ሰዓት እዚ ንኽምሕል ይሕተት ማለት እዩ። ንሳ እውን ብግዲኣ ትምሕል ማለት እዩ እንተ ደኣ ሓሶት ኮይኑ። ስለዚ ወላው ንሱ ከሳስ እንከሎ ምእንቲ እቲ መግረፍቲ ናይ ቀዘፍ እቶም ኣርባዕተ መሰኻኽር ዝሕተትሉ ንሱ ብማሕላ የቕርቦ ማለት እዩ። ስለዚ ወላ ከሳስ እንከሎ ይምሕል ማለት እዩ። ከምኡ ውን እንተ ደኣ ሓደ ሰብ ንሰበይቱ ምሒሉ ማለት እዩ ንኸይቀርባ ከምቲ ግቡእ ኣብ ሰብኣይን ሰበይትን ዝርከብ ናይ ስጋዊ ርክብ ንኸይፍፅም ምስ እንተ ደኣ ምሒሉ ነይሩ እዚ ሰብ እዚ ጠብዓን ከምቲ ግቡእ ካብ ኣርባዕተ ወርሒ ንላዕሊ እንተ ደኣ ገይሩ ካብኡ ንኒ ወይ ክፈትሓ ኣለዎ ወይ ከዓ ማሕልኡ ክብትን ኣለዎ እሞ እዚ ሰብ እዚ ኣነ ማሕላይ በቲነየ እሞነ ኣነ ነዛ ሰበይተይ እዚኣ ቀሪበያ ኢሉ እንተ ደኣ ምሒሉ ቃሉ ቅቡል ይኸውን። ከምኡ ውን ማሕላ ዝቕበለሉ ኣብ ምንታይ ኣሎ? እንተ ደኣ ሓደ ሰብ እንተ ደኣ መፂኡ መስኪሩ ማለት እዩ እንታይ ኢሉ መስኪሩ ኣነ ፍላን ወዲ ፍላን ከይሞተ እንከሎ ቅቅድሚ ሙማቱ ብደቃይቕ ርኺበዮ ክስቶ ወዲ ክስቶ እዩ ንዓይ ቀቲሉን ኢሉ ተዛሪቡ ኢሉ እንተ ደኣ ተዛሪቡ እዚ ሰብ እዚ ሕጂ እንታይ ይበሃል? እዛ ቀድያ እዚኣ እንታይ ሰሚዋ ኣብ ፍቅህ እስላሚ ኣለወፍ ይሰሚዋ ማለት እዩ። ወይ እውን ምስክር ኣይተረክበን ግን ገለ ሰባት ይብሉ ክርስቶስ እዚ ዝሞተ ፅልዒ ነይርዎ ምስ ክርስቶ ኢሎም እንተ ደኣ መስኪሮም ሕጂ እታ ጉዳይ ኣይበረሀትን ማለት እዩ። ስለዚ ኣብዚ ሰዓት እዚ እንታይ ይሕተት ማለት እዩ? ናይ ማሕላ ይሕተት ማለት እዩ ካብ ከሳሲ። ዝኾነ ኮይኑ እዚ ጉዳይ ንሪኦ ዘለና ጠብዓን እቲ ናይ ከሳስን ተኸሳስን ናይ ቃድን ስለ ዝኾነ ቃድ እውን ኣብዚ ጉዳይ እዚ ነዚ ነገር እዚ ዓብዪ ናይ ፍትሒ ጉዳይ ስለ ዝኾነ ደቂ ሰብ ድማ ኣብዛ ኣዱንያ ካብ ሃለዉ ነንሕዶም ከይተባኣሱን ከይተነመናዝዑን ስለ ዘይተርፍ ኩሉ ግዜ ክጥንቀቕ ኣለዎ ማለት እዩ። እዚ ቃድ እዚ ስራሕ ናቱ ዓብ ስራሕ እዩ። ስለዚ ከም ግቡእ ከምቲ ኣላ ስብሓን ወተዓላ ዝኣዘዞ ብሙሉእ ሓይሉ ብሙሉእ ፀዓቱ ነዚ ነገር እዚ ተገዲሱ
ከስተባህለሉ ኣለዎ። ኩሉ ግዜ ፍትሒ ክፈርድ ኣለዎ። እንተ ደኣ ተቓሊሱ፣ እንተ ደኣ ነቲ ጉዳይ ብኩሉ ሸነኻቱ እናረኣየ ዝከኣሎ መጠን ዝከኣሎ ሓይሊ እንተ ደኣ ፈሪዱ ነቲ ሓቂ እንተ ደኣ ረኺቦ ክልተ ኣጅር ኣለዎ። እንተ ደኣ ተጋግቡን ኣላ ስብሓን ወተዓላ በቲ ዝገበሮ ፃዕሪ በቲ ዘውፅኦ ፀዓት ኣላ ስብሓን ወተዓላ ርዩ أجري حنت أجر ون كختبل ي عمر بن العاص رضي الله عنه قال سمعت الرسول صلى الله عليه وسلم يقول إذا حكم الحاكم فاجتهد ثم أصاب فله أجران وإذا حكم فاجتهد ثم أخطأ فله أجر. عمر بن العاص بل النبي صلى الله عليه وسلم كم زخبل سميع يوم فرالي فريد أنت دع تقاليس أمها نتحك أنت دع رخب قنع فرد أنت دع فريد خلت أجر له أنت دع تقاليسون ዝከኣሎ ገይሩ እሞ ከዓ ተጋግኡ ሓንቲ ኣጅርላቶ ኢሎም ነቢ صለ ላሁ ዓለይህ ወሰለም ይብል። ስለዚ ቃዲ ፈራዳይ ንገዛ ርእሱ ዓብዪ ኣጅር እዩ ዝፅበየ ዘሎ። መዓሲ ግን እንተ ደኣ ብዝከኣሎ መጠን ብዝከኣሎ ሓይሊ ነዚ ነገር እዚ ፈፂምዎ ማለት እዩ። ግን እዚ ክበሃል እንከሎ እዚ ቃዲ እዚ ጠብዓ ዝከኣሎ ሓይሊ ብዝከኣሎ መጠን ተቓሊሱ ክንብሎ ከለና መጀመርያ ዕልሚ ክህልዎ ኣለዎ፣ ፍልጠት ክህልዎ ኣለዎ። ማለት እንተ ደኣ ሓላልን ሓራምን ናይ ጉዳይ ናይ ፍርዲ ዘይፈልጥ ናይ ሸሪዓ ዘይፈልጥ እንተ ደኣ ኮይኑ እዚ ሰብ እዚ ተቓሊሱ ወይ ከዓ ዝከኣሎ ገይሩ ኣይበሃልን እዩ። ምክንያቱ ንገዛእ ርእሱ ብቐደሙ ክቐርብ የብሉን። ምክንያቱ ዕልሚ ስለ ዘይብሉ ፍልጠት ስለ ዘይብሉ ኣብዚ መላይ እዚ ኣብዚ ጉዳይ እዚ ቅርብ ክብል የብሉን ማለት እዩ። ምክንያቱ ጃህል ስለ ዝኾነ እንታይ ተሓቅን እንታይ ትጌጋን እንታይ ተሓላል እንታይ ተሓራም ኩሉን እንታይ ይግብኦ ስለ ዘይፈልጥ እዚ ጃህል እንከሎ ዓላ ጃህል ወይ ከዓ ብድንቁርና ብዘይፍልጠት እንተደኣ ክፈርድ ኮይኑ ተቓሊሳነ ዝከኣለኒ መጠን እንታ ጉዳይ ክቃለሰላ እየ ዝብል እንተደኣ ኮይኑ ካብ ባዶ ተበጊሱ ክቃለስ ወይ ከዓ ብዝከኣሎ መጠን ነቲ ጉዳይ ክፈርዶ እየ ክብል የብሉን ማለት እዩ። ذሊክ ነቢ صለ ላሁ ዓለይሂ ወሰለም እንታይ ይብሉ? አልቁዳቱ ثላثة ፈረቲ ሰለስተ ዓይነት እዮም። እثናን ፊ ናር ወዋሕዱ ፊ ልጀና፣ ክልተ ንጀሃንም እዮም ሓደ ከዓ ንጀና እዩ ይብሉ ነቢ صለ ላሁ ዓለይህ ወሰለም። መን እዮም እዚኦም እንተዳ ኢልና ሓቲትና ቃለ ወዋሕዱ ፊ ልጀና ረጅሉ ዓሊመ ልሓቀ ፈቀዳ ብህ። ሓደ ሰብኣይ ወይ ከዓ ፈራዳይ ማለት እዩ ሓቂ ፈሊጥዋ ተማሂርዋ ኣፅኒዕዋ እሞ ከዓ ብኣ ዝፈረደ እዚ ንጀና እዩ። ተኻልኣይ ድማ ወረጅሉ ቀضى ልናስ ዓላ ጃሃል ፈህዋ ፊ ናር፣ ሓደ ከዓ ክፈርድ መፅኡ ክፈርድ እንከሎ ግን ብዘይ ዕልሚ ብዘይ ፍልጠት ካብ ጃህል ተበጊሱ ማለት ካብ ድንቁርና ተበጊሱ እንተ ደኣ ፈሪዱ እዚ ሰብ እዚ ንእሳተ ጀሃንም እዩ። ምክንያቱ ክእለት ናይ ፍርድ ስለ ዘይብሉ ደንቆሮ ስለ ዝኾኑ ክፈርድ ስለዘይ ፍቀዶ ክፈርድ ስለ ዘይክእል በቲ ዝፈረዶ ፍርዲ ንእሳተ ጀሃንም ክኸውን ማለት እዩ። ምክንያቱ ዘይናትካ ዘይመሰልካ ክበካ ስለ ዝኾነ በዓል መሰል ንበዓል መሰል ቀንጢጡ ንዘይ በዓል መሰል ክህብ ስለ ዝኾነ። ወረጅሉ ዓሪፈ ልሓቀ ፈጃረ ፊ ልሕክሚ ፈህወ ፊ ናር ኣሎ። ድማ ሓቂ እናፈለጠ ከሎ ተማሂሩ ከሎ ሕጊ ተማሂሩ ከሎ ሸርዒ ተማሂሩ ከሎ ዕልሚ እናፈለጠ ከሎ ምእንቲ ገንዘብ ኮይኑ ምእንቲ ስልጣን ንምርካብ ኮይኑ ወይ ከዓ ብዘብልዕዎ ጉቦን ረሽዋን ተጠቢሩ ኮይኑ ነታ ሓቂ ገዲፉ ብዘይ ሓቂ ክፈርድ እንከሎ ክዕምፅ እንከሎ እዚ ድማ ንእሳተ ጀሃንም ይኸውን ማለት እዩ። ኣላ ስብሓን ወተዓላ እዚ ሸርዕ እስልምና ክንሪኦን ከለና ሙሉእ ዘይጉድል ገይሩ እዩ ኣውሪዱልና። ጉዳይ ናይ ፍርዲ ይኹን ናብ መንጎና ዝርከብ ናይ ምስሕሓት ከመይ ጌርካ ክፍረድ ከም ዘለዎ እቲ ስነ ስርዓት ናይ ፍርድን ስነ ስርዓት ናይ ፈራድይን ስነ ስርዓት ናይ ከሳስን ተኸሳሳይን ኣላ ስብሓን ወተዓላ ኣብቲ ሸርዒ ኣንቢርዎ ማለት እዩ። እዛ ሓዲስ እዚኣ ሕፅር ዝበለት ሓዲስ እያ። ተን ቃላታ እውን ሕፅር ዝበላ ቃላት እየን። ግን ሓንቲ ካብቲ መሰረታት ናይ ምንታይ ኢልናያ ማለት እዩ ካብቲ መሰረት ናይ قضاء مسرت ناي فردي ناي بيت فرد تخون مالتيو لأنه البينة على المدعي كل جزية كساسي انت حتت مرتعو انخمس حتت تخصص دماء انت دا مرتعو زي ترخبه
ብማሕላ ካብቲ ነገር ናፃ ክወፅእ ከም ዝኽእል ሓቢራ ማለት እዩ። ናይ ሎም መዓልቲ ደርሰና እንሻ ላ በዚ ይድምደም። ኣቁል ቀውሊ ሃذ ኣስአል ላ ስብሓን ወተላ የንፋዕና ብማ ሰሚዕና وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم.